سلام فتوات هاتا زلت مدبنا كم يتخونو سلام كتلو ناتمننا نلو من رئيم بقر عبقلتشن عسا شوعاتن ستزركحنا جون ويك تشابتر تو خونيو نزا فيلم تفتيخما لايك انشر نجانا نقا سبسكرايب مقبرين رسع نامولو تحنستو خبلكم ات فيلم خجمر جون ويك باتس موتب ودفيكوس توستو فورد مكينا مملاس عب كتمام السبات كوين رئو أبرام كأ نسرح تنياتاتو مسجون نخبأسي نقروم بعل ملو رئيسة تأمان نتمثل حدا كامنا إبراهيم سب نجون كم كل سبالة سبيريو قاتيلون نبينو كسعرو خمز خيلي زارب أبرام كأ نحنت مكينا خبلو كل النجر كقد فو مخانو ميحاتو سقيلو مكينا زي كونس نجون مكينا مخاني نقرو قاتيلو اتا مكينا نجون نخمل سلو نحالا فيو حساب عربة اتا حالا فيو خاء مسكمي عينت سب يبقى خبز لو يقلت جون ويك نمكينا كالوين كبل نود حاون نخلق كلهم نحاو سباتن كم قتلوا لي زارب اتسرح تنيخا نجون موجد حسب عربة بزخ جون ويك تونكو قراتن عين السب مخاني ردقو حدا جزي نسلست سبات برساس كم قتلون ينقرو سلازي زعللو زلو سلترا قتل سب كم زي كون بقلت ينقرو زعللو زلو سلا جون ويك خون كلو كم ترى سب بالقلقاء مز سب زي أي سامعن جون بحيان نتم بتنكار المخنات بجبنيات عالم أمناس خبر سب مخانو نت سرح تنيو يردقو بخالق جون مكينو أبي كم زلاي بتحمو تعرزف نبز أمت أبو تاي خيد نخلهم ناي تعرزف سبات كأ بحيل خو قدون كألا أمون جوجن أساس فتوى مكينو تهرمو كوينو خا تعرزف داغماي أمناي جون هيوت وشد خمزي أتوك ألسلز أتولو بهيوت نخصانه محرو أتيلو ناي سلام سمم أناتو تقبلو يملث بدحرزي ناي قدم هيوتو زخاخربو نجرات كلهم قبرام سبيتو دحر مماتخا بينو كم تراسب كوينو خنبر يحسب دحرستو سنة معلتات أوروليو فورد مكينا نايجون كعري نابقوز يمتس نتا مكينا دحر مرأي خا نازن متسغانستو سنة زي كوسد مخاني زارب نمشيتو ناقبن نياتات حلاف زخونة سانتينيو دي أنطونيو نجون متيريو أتيلو نام نايك أدم يواتو نخملاسي حاتو بتوسخي سرح يهبو سانتينو جوني إلانك مرعو سينوس راح تطواب زبال اللوكزي زواهي زنبرا كابيتال أخن مفتام زحاقزو سب نسوس لزنبرا كم زحاقزو يزخاخرو بتوسخي جون عمد على بدو مملكة بمكبر نسانتينا قال أتيل نبرا بزخ أسانتيو نتاناي برور مداليوتي بمرأي حج جون كحكزي حاتو ناي سانتيو بيتسب كأ تفرحي ناي مافيا بيتسبيو مخنياتو أبو سانتيو أو عالم بجبن عب سبيو أبو أو عالم زلو كلهم ناي كونتيننتال هوتيل زكوت أطرو ناي عصر دغلت يوم ناي كبنانيا تطلعلو تحلفت بيت مخري مالت ناي هاي تيبل أباليو أزم كلهم تتقنو تطولن تنورو جونجن كاب حسابو نغنق كبلاي كألن ناي زحالة فيه هو تقريفو كبقاس كم زدالي نقرو بازخا زتقربو لحساب ودك إيقابرو سانتيو بوغونو جون حطو بمنطقو آمنا كيريبلو بازخا ناي جون غازا بفنجن مفراس كبيت مركعتي كبر جون كم أدل كاب تبار يتعرف جون قال زنبرو لغازا سلاسيبولو نام نيويورك زركب كونتيننتال هوتيل خيد قاتيلو جون نويستن حاجزن مخرني حطو ويستن كأقال عاطفو نازل تسمع معود كنت كيرو ناتون كلتا زي تحسو حقتات كم زت أحسوم أبتو هوتيل وشتي ولا حدا قتلت كتفتسم زي فكدن بتوسخي نفس وقف مارك حق مخبار زبل حقتات نجون يزخخرو جون قال أمارات خم زي بلو مستردقة كيف توا قدن قالوا خبر كبل ناب سانتيو يخيد سانتيني جزي خيد فأنا بقداي أتوا بدحرزي نحبت جينا نجون قتلاي نقرو أبو كاون عليه حافتنا تبوتا تكيان مسرح بقعت مخانس لزحسب نسا نهايتي بالأول كتكون كم زخونة فليتو بحافتي قنة سلازي نسونة سلطان كحزو سلازدالي حافتو موتا لوا جون وين باتت الأخي سامع سانتيا ميريس نستوهالت حلاويت نجون كمي كيرو نتتال أخو خمس فتسم نخطكاتاتو لي نقرا بدحرت جون نام مقامة نبروتي خيدمو زدليو أخاخيبو نابروم يخيد أبروم زركب ناي كونتيننتال كال أي هوتيل عرفة نايتو هوتيل ماناجر زخونة جولسن نجون تبو أقبابلا كبرتلو قاتيلو جون نقتل تسب تباهيلو كدان نبز سفيلو بوتا يخيد
ነቲ ስራሕ ንኽኣመሓገዝ ዝኾነ ከዓ ናይ ጥይት መከላኸሊ ዘለዎ ክዳን ይስርሐሉ። ቀፂሉ ጆን ጂያን ዘላቶ ቦታ ክፈልጥ ኣለዎ። ስለዚ ንሳን ናብ ዘላቶ ቦታ ብቐሊሉ ኣትዩ ንምውፃእ ዘኽእሎ ካርታ ንምርካብ ናብ ሓደ ሰብ ይኸይድ። ቀፂሉ ጆን ዝተወሰኑ ኣፅዋር ስለ ዘድልይዎ ናብ ኣፅዋር ዝሽየጠሉ ድኳን ይኸይድ። እቲ ሸያጢ ስለ ጆን ዊክ ኣፀቢቑ ስለ ዝፈልጥ ነቲ ተልእኽኡ ንምፍፃም እንታይ ዓይነት ኣፅዋር ከም ዘድልይዎ ይፈልጥ ነበረ። ንምሸቱ ጆን ናይ ጂን ስርዓተ ሽሞት ናብ ዝግበረሉ ቦታ ተሓቢኡ ኣተወ። ንዓኣ ከዓ ኣብ መቐየሪ ክዳን ውሽጢ ይረኽባ። ጂን ኣብ ቅድሚኣ ሞት መምፅኡ ምስ ረኣየት ኢዳ ሓሪዳ ንምሞት መረፀት። ልክዕ ምስ ሞተት ጆን ቃሉ ንምኽባር ኣብ ርእሳ ይትኩሰላ። ጆን ተልእኽኡ ወዲኡ ኣብ ምውፃእ እናሃለዉ ከሎ ካስያን ዝተባሃለ ናይ ጂያን ሓላዊ ንጆን ይሪኦ። ብቕፅበት ንጆን ምስ ረኣዩ ከዓ ንጂያን ንምቕታል ከም ዝተለኣኸ ይርዳእ። ብድሕሪ እዚ ካስያን ናብ ጆን ምትኳስ ጀመረ። በዚ ከዓ ናይ ተኩሲ ምልውዋጥ ይፍጠር። ጆን ካብ ካስያንን ካብቶም ካልኦት ሓለውትን ሃዲሙ ናብ ካታካምፕ ይኸይድ። ኣብኡ ከዓ ንጆን ንኽትከታተሎ ሳንቲዮ ዘቐመጣ ጓል ኤሪስ ይራኸብ። ንሳ እውን ምስ ሰባታ ብምዃን ንጆን ንምቕታል ትጓየ። ጆን ንብዙሓት ሓለውቲ ድሕሪ ምቕታሉ ካስያንን ናቱ ሰባትን መሊሶም ይመጽዎ። ሕጂ እውን ናይ ተኩሲ ልውውጥ ይገብሩ። ምስ ካስያን እናተባኣሱ ከዓ ናብቲ ምቕታል ዝኽልከለሉ ኮንቲነንታል ሆቴል መእተው ይበጽሑ። ጆንን ካስያንን ነቲ ሕጊ ንምኽባር ብቕፅበት ባእሶም ይቋርፁ። ብድሕሪ እዚ ናብቲ ባር ኣትዮም ብሓንሳብ ኮይኖም መስተ ይሰትዩ። በዚ ከዓ ጆን ንጂያን ዝቐተለሉ ምኽንያት ይነግሮ። ድሕሪ ናይ ጂያን ሞት ዘሎ ሳንቲዮ ምዃኑ ዋላ እንተፈለጠ ሕጂ እውን እንተኾነ ንዕኡ ከም ዝቐትሎ ይነግሮ። ንሱ ንባዕሉ ክመውት እንተኾይኑ ከዓ ግብሪ ዘለዎ ቀሊል ሞት ንክህቦ ይነግሮ። ጆን ናብ ክፍሉ ክኣቱ ከሎ ሳንቲዮ ይድውለሉ። ሓሪቑ እንተኾይኑ ከም ዝሕግዞን ኣብኡ ዝገብሮም ነገራት ናይ ግሊ ክመስሉ ከም ዝኽእሉ ይነግሮ። ቀፂሉ ቀታሊ ሓፍቶ ሕነ እንተዘይፈድዩ ብሰባት ከመይ ዓይነት ሰብ ክመስል ከም ዝኽእል ይሓቶ። በዚ ሰዓት ጆን ሓሪቑ ነቲ ቴሌፎን ይዓፅዎ። ንፅባሒቱ ጆን ካብ ሮም ኮንቲነንታል ክፍሉ ወፂኡ ናብ ኒውዮርክ ከተማ ንምምላስ ይዳሎ። ብኻልእ ከዓ ሳንቲኒዮ ንሓፍቲ ሕነ ምፍዳይ ብዝብል ምኽንያት ጆን ዊክ ንምቕጣል ናይ 7 ሚልዮን ውዕል ይኸፍት። እቲ ኮንትራት ነቶም ኣብ ዓለም ንዘለዉ ሓያላት ቀተልቲ ይበጽሕ። መብዛሕትኦም በቲ ናይቲ ገንዘብ ብዝሓት ሓረርታ ይሓድሮም። ብምቕጻል ሳንቲዮ ምስ ዌስተን ይራኸብ። ዊንስተን ከዓ ጆን ተልእኽኡ ከም ዝፈጸመን ካብ ዝንዳሓር ወላ ሓንቲ ውዕል ከም ዘይብሉ ብምዝራብ ካብ ሳንቲዮ ናይ ደም ማሕላ ንምርካብ ይሓትት። በዚ ከዓ ሳንቲዮ ጆን ናብ ኒውዮርክ ምስ መፀ ስለ ዝቐተል ነዚ ምግባር ኣየድልኒ ይብሎ። ቀፂሉ ዊንስተን ንሳንቲዮ ንጆን ብምኽድዑ ዓብ ጌጋ ከም ዝሰርሐ የጠንቅቆ። ቀፂሉ እውን ንጆን ናብቲ ዝገደፈ ህይወት ከም ዝምለስ ከም ዝገበሮ ይነግሮ። ሕጂ ጆን ካብቲ ቃል ዝኣተወ ነፃ ስለ ዝኾነ ሕኑኡ ንምፍዳይ ተመሊሱ ከም ዝመጽእ ይነግሮ። ኮይኑ ግን ንሳንቲኖ ደጋጊሙ ከጠንቅቆን ንጆን ብምኽድዑ ዝመውፆ መዘዝ ዋላ እንትነገሮ ሳንቲኖ ግን በቲ ዘረብኡ ዝፈርሐ ይመስልን። ብተወሳኺ እውን ጆን ናብኡ ክቐርብ ስለ ዘይክእል ንዕኡ ምቕታል ከም ዘይኮነሉ ርግፀኛ ዝኾነ ይመስል። ብኻልእ ጆን ናብ ከተማ ኒውዮርክ ይበጽሕ። በቶም 7 ሚልዮን ክረኽቡ ዝደሊ ቀተልቲ ሰብ ከዓ ብጥይት ምውቕ ዝበለ ኣቀባብላ ይግበረሉ። ኣብቲ ናይ ኒውዮርክ መንገዲ ክኸይድ ከዓ ብዘይ ምቁራፅ መጥቃዕቲ ይወጽሖ። ኮይኑ ግን ጆን መወዳደርቲ ዘይብሉ ቀታሊ ሰብ እዩ። ስለዚ ንዕኡ ንምቕታል ምፍታን ማለት ነቶም ካልኦት ቀተልቲ ሰብ ቀሊል ኣይኮነን። ጆን ምስ ትገጅፍ ክበኣስ ከሎ ዓብ ሽግር ይገጥሞ። ኣብ መወዳእታ ግን ኣብ ርእሱ ብምትኳስ ይቐትሎ። ብድሕሪ እዚ ከዓ ኣብቲ ናይ ባቡር ቦታ ጥቕዓት ይበጽሖ። ጆን ከዓ ነቲ ሰብ ብርሳስ ይቐትሎ። ቀፂሉ ኣብቲ ናይ ባቡር ቦታ እናኸደ ከሎ ዳግማይ ምስ ካስያን ይበኣስ። ኣብቲ ማእኸል ህዝቢ ህውከት ንኸይፍጠር ብምባል ከዓ ድምፂ ብዘይውፅእ ሽጉጥ ክተኸሱ ይጅምሩ። ቀፂሎም ክልቲኦም ኢድ ንኢድ ይበኣሱ። ድሕሪ ዝተወሰነ ባእሲ ከዓ ጆን ንካስያን ብኸራ ይወቅኦ። ጆን ጉድኣት ስለ ዝበፅሖ ሓገዝ የድልዮ ነበረ። ብድሕሪ እዚ ሓደ ለማኒ ይረክብ እሞ ናይ ወርቂ ሳንቲም ብምሃብ ንኽሕግዞ ይሓቶ። ንሱ ከዓ ተቐቢሉ ይሕግዞ እሞ በቲ ለማኒ ካብኡ ይወፅእ። ግን ሕጂ እውን እንተኾነ ጆን ሓገዝ የድልዮ ነበረ። በወሪ ኪንግ ምስ ዝበሃል ናይ ገበነኛታት ሓላፊ ከዓ ይራኸብ። በወሪ ኪንግ ከዓ ናይ ጆን ቁስሊ ይሕክመሉ። ብድሕሪ እዚ ጆን ናይ ሳንቲዮ ዘለዎ ቦታ ንምርካብ ንኽሕግዞ ይሓቶ። ሳንቲኖ ዘለዎ ቦታ ንምርካብ ከዓ ኣብቲ ትሕቲ ምድሪ ዘሎ ኔትወርክን ተወሳኺ መሳርሒ ንኽጥቀም ከፍቅደሉ ይሓቶ። በወሪ ኪንግ ከዓ ንምንታይ ንዕኡ ክሕግዞ ከም ዘለዎ ይሓቶ።
ቀፂሉ ጆን ሳንቲኒዮ ናይ ሃይ ቴብል ኣባል እንተኮይኑ በወሪኪን ካብ ስልጣኑ ከም ዝወረድን ሃፍቱ እውን ከም ዝስእን ብምግላጽ ንምእማን ይፍትን። ቀፂሉ ጆን እዚ እንተኮይኑ ኣብቲ ትሕቲ ምድሪ ዘሎ ኔትወርክ እውን ክጥቀም ከም ዘይክእል ይነግሮ። ብድሕሪ እዚ ጆን ቁኑዕ ነጥቢ ከም ዝሓዘ ተገንዚቡ በቲ ጉዳይ ክሓስብ ይጅምር። በዚ ከዓ በወሪኪንግ ብናይ ጆን ናይ ሃይ ቴብል ኣባላት መቕታል ሓሳብ ይግረም። ኣብ መወዳእታ ከዓ ንክሕግዞ ይውስን እሞ ንሕድሕድ ናይ ኮንትራት $1,000,000 ዝኸውን 7 ጥይት ጥራሕ ዝሓዘ ሽጉጥ ይሂቦ። ብምቕጻል ሳንቲዮ ናብ ዘለዎ ናይ ኣርት ሙዚየም ይመርሖ። ሕጂ ጆን ኣብ ውሽጢ ጸገም እዩ ዘሎ። 7 ጥይት ጥራሕ ዘለዎ ሽጉጥ ሒዙ ሳንቲዮ ዝርከበሉ ቦታ ሓበሬታ ድሕሪ ምርካብ ተኽኢሉ ናብቲ ሙዚየም ብምኻድ ምስ ናይ ሳንቲዮ ሰባት ክበኣስ ይጅምር። ጆን ነቶም ጋርድታት እናቐተለ ንሳንቲኒዮ የሳጉጎ። በዚ ከዓ ሳንቲኒዮ ዕድለኛ ኮይኑ እቲ ሓደ ሰራሕተኛ ኤሪስ መፅያ ካብቲ ቦታ ተህድሞ። ጆን ከዓ ነቶም ዝተረፉ ሰባት ንኩሎም ይቐትሎም። ብድሕሪ እዚ ምስ ኤሪስ ፊት ንፊት ተራኺቦም ኢድ ንኢድ ይበኣሱ። ድሕሪ ብዙሕ ፃዕሪ ጆን ነታ ጓል ይቐትላ። ክልቲኦም እናተበኣሱ ከዓ ሳንቲኒዮ ሃዲሙ ድሕንነት ንምርካብ ናብ ኮንቲነንታል ሆቴል ይኸይድ። ካብቲ ዝዘከሮ ናይ ኮንቲነንታል ሕጊ ቅትለት ምፍጻም ኣይከኣልን ዝብል ሕጊ ኣለዎም። ስለዚ ሳንቲዮ ኣብቲ ሆቴል ድሕንነቱ ከም ዝሕሎን ኣብኡ ክሳብ ዘሎ ከዓ ጆን መፂ ከም ዘይቀትሎ ርግፀኛ ነበረ። ኣብ መወዳእታ ከዓ ጆን ናብቲ ኮንቲነንታል ሆቴል ይመጽእ። ንሻሮን ከዓ ሳንቲዮ ኣበይ ከም ዘሎ ይሓቶ። ኣብ ዝሓለፉ ዝተወሰኑ መዓልታት ጆን ብዙሕ ነገራት ስለ ዘሕለፈ ሙሉእ ኣካላቱ ብደምን ብቆስልን ተሸፊኑ ነበረ። ኮይኑ ግን ጸኒዑ ጠጦ ብምባል ንነገራት በቲ ዝደለየ መንገዲ ንምክንዋን ቆሪጹሎ። ሻሮን ከዓ ምስ ጆን ክቀያየም ስለ ዘይደሊ ሳንቲዮ ኣበይ ከም ዘሎ ይነግሮ። ብኻልእ ሳንቲዮ ከዓ ኣብቲ ውሽጢ ኮንቲነንታል ምስ ዊንስተን ኮፍ ኢሉ ነበረ። ስለዚ ጆን ናብኡ ይኸይድ። ዊንስተን ከዓ ንጆን ናብኦም ገጹ ክመጽእ ምስ ረኣየ ብሕርቃን ተደፋፊኡ ንሳንቲዮ ኣብቲ ኮንቲነንታል ንኸይቀትሎ ይጠንቅቆ። እንተቐቲልዎ ግን ንዝመፆ መዘዝ ክከራኸር ክግደድ እዩ። ብኻልእ ሳንቲዮ ብጣዕሚ ሕጉስ ይመስል እናተዘናግዐ ከዓ ምግቡ ይበልዕ። ጆን ግን ክቐትሎ ዋላ እንተደለየ ኣብቲ ውሽጢ ኮንቲነንታል ከም ዘይቀትሎ ግን ርግፀኛ ነበረ። ጆን ብሳንቲዮ መሪርዎ ነበረ። ብሰንኩ ዝኣክል ብዙሕ ሕማቕ ነገራት ኣሕሊፉ እዩ። ሳንቲዮ ገዝኡ ዓቕንዩ ናብቲ ናይ ቀደም ሂወቱ ንኽምለስ ኣገዲድዎ እዩ። ጆን ከዓ ይኣክል ብምባል ናይ ዊንስተን መጠንቀቕታ ሸለሊሉ ወልሓንቲ ከየወላወለ ንሳንቲዮ ይቐትሎ። ንሳንቲዮ ድሕሪ ምቕታሉ ጆን ናብቲ ናይ ቀደም ገዝኡ ይኸይድ። ኣብ ገዝኡ ኮይኑ ከዓ ምስታ ጽብቕቲ ሰበይቱ ዘሕለፎም ግዜያት ኩሎም ይዝክር። ኣብ ዝቕፅል መዓልቲ ሻሮን ይመጽእ እሞ ምስ ዊንስተን ንኽራኸቡ ንጆን ናብቲ መናፈሻ ይወስዶ። ጆን ናይቲ ኮንቲነንታል ሕጊ ብምጥሓሱ ንዝመፅእ ሽግር ዝቕበለሉ ግዜ ኣኺሉሎ። ንጆን ንምቕታል ተባሂሉ ዝወፀ ናይ ኮንትራት ዋጋ ከዓ ብእፅፊ ይወስኽ። ብተወሳኺ እውን እቲ ኮንትራት ኣብ ኩሉ ዓለም ይበፅሕ። ኣብቲ ሆቴል ንሳንቲዮ ብምቕታሉ ከዓ ኣብ ዓለም ዘሎ ናይ ወንጀለኛ መረብ ናይ ምጥቃም መሰሉ ብምሕዳግ ዊንስተን ንጆን ኣብ ኤክስኮሚኒካዶ ይእውጆ። ቀፂሉ ኣብ ዙርኡ ዘለዉ ኩሎም ሰባት ንጆን ንምቕታል ዝተዳለዉ ቀተልቲ ሰብ ምዃኖም ይነግሮ። በዚ ከዓ ዊንስተን ጆን ንሓደ ሰዓት ንኽዳለ ብምግባር ናይ ጆን ናይ ኤክስኮሚኒካዶ መፍለጢ ንሓደ ሰዓት ንድሕሪት ይመልሶ። ኣብ ቅድሚኡ ንኽጥቀመሉ ከዓ ማርከር ይሂቦ። ጆን ከዓ መን ምዃኑ ብዘይገድስ ንዝመጽዎ ኩሎም ከም ዝቐትሎም ንገሮም ይብሎ። ዊንስተን ከዓ ንኩሎም ከም ዝቐትሎምን ከም ዘይጠራጠር ይነግሮ። ብድሕሪ እዚ ጆን ከልቢ ሒዙ ይኸይድ። ቀፂሉ ድሕሪ ምኻዱ ዊንስተን ቴሌፎን ደው ኢሉ ናይ ጆን ኤክስኮሚኒካዶ ኣብ ውሽጢ ሓደ ሰዓት ንኽጅምር ይእዝዝ። እቲ ኮንትራት ተዳልዩ ተወዲኡ ስለ ዝነበረ ከዓ እቲ መልእኽቲ ተሰራጭዩ ኩሎም ኣብ ጎኑ ዘለዉ ሰባት ቴሌፎኖም ክጽውዕ ይጅምር። በዚ ከዓ ጆን ክጎይ እናጀመረ ከሎ እቲ ፊልም ኣብዚ ይውዳእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ቪድዮ ላይክ ብምግባር ዘለኩም ሃናፅ ርእይቶ ይኹን ሓበሬታ ኣብ ኮሜንት ሴክሽን ኣቕምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ግበሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።